إذاعة إرنا الدولية صوت أريتري مستقل. راديو إرنا ناصا دمسي إرتراويان علتاو زينا ኣብ ዝተፈላለየ ከባቢታት ኣብ ማእቶት ተዋፊሩ ዝጸንሐ ሰራዊት ናብ ዞባ ጋሽ ባርካ ይንቀሳቐስ ከም ዘሎ ምንጭታት ሬድዮ ይረና ሓቢሮም። ምንቅስቓስ ሰራዊት ካብን ናብን ንቡር ፍጻሜ እኳ እንተኾነ እዚ ኣብዚ ሳልስ እዚ ዝካየድ ዘሎ ምንቅስቓስ ኣብ ሱዳን ኣጋጢሙ ካብ ዘሎ ኩነታት ኣብ ተሰነይ ኣቑርደትን ካልእ ከባቢታት ምዕራብ ኤርትራን ጽልዋ ከይህልዎ ካብ ምስጋዩ ዝብል ጥርጣረታት ከም ዘሎ ይግመት። ካልኦት ወገናት ድማ እዚ ሰራዊት ብዘይ ዕረፍቲ ካብን ናብን ዝንቀሳቐስ ዘሎ ኣብ ህልው ኩነታት ሃገር ከየተኩርን ሕቶታት ከየለዓዕልን ካብ ምስጋእ ምዃኑ የመልክቱ። ምስ ኢትዮጵያ ድሕሪ ዝተጀመረ ሓድሽ ርክብ ብርክት ዝበለ ሰራዊት ናብ ኢትዮጵያ ዘእቱ ጽርግያታት ኣብ ምጽጋን ተዋፊሩ ምህላው ይፍለጥ። ንዝመጽእ 4 ዓመታት ምጥያስ ይኹን ምፍናው ሰራዊት ከም ዘይህሉ ኣቐዲሙ ከም ዝተሓበረ ዝዝከር ኮይኑ ወያነ ጠቕሊላ ክሳብ እትጠፍእ ኣብ ኢትዮጵያ ዘሎ ኩነታት ኣየተኣማምንን እዩ ዝብል ምኽንያት እዩ ብመንግስቲ ኤርትራ ዝወሃቦ ዘሎ። ኣብ ሊብያ ከተማ ትሪፖሊ ንምቁፅጻር ኣብ መንጎ ሚሊሻታት ኣብ ዝካየድ ዘሎ ኩናት ኣብ ኣብያተ ማእሰርቲ ዝርከቡ ስደተኛታት ናብ ውሑስ ቦታ ክጉዕዙ ላዕለዋይ ኮሚሽን ስደተኛታት ሕቡራት ሃገራት ጸዊዑ። እቲ ሃገራዊ ትካል ብ15 ሚያዝያ ኣብ ዘቕረቦ ጻውዒት ኣብታ ከተማ ኣብ ዝካየድ ዘሎ ኩናት ህዝቢ ህይወቱ ንምድሓን ናብ ውሑስ ቦታታት ክግዕዝ እንከሎ እቶም ስደተኛታት ተታሒዞምሉ ብዘለዉ መዳጎኒ ቦታታት ክጸንሑ ምውሳኑ ኢሰብኣዊ ምዃኑ እዩ ዘመልክት። መብዛሕትኡ እቲ ስደተኛታት ተኣሲሮምሉ ዝርከብ ከባቢታት ዓይን ዛራ፣ ቃስር ቢን ቃሽርን ኣቡ ስለይምን ጽዕጽዕ ኩናት ይካየደሉ ከም ዘሎ ዘመልክተ ኮሚሽነር ዩኤንኤችሲአር ፊሊፖ ግራንዲ ናብ ውሑስ ቦታ መግዓዞም ናይ ሞትን ህይወትን ጉዳዩ ክብል ኣስሚሩሉ። እቲ ሃገራዊ ትካል ዝተወሰነ ብዝሒ ካብቶም ስደተኛታት ኩናት ናብ ዘይብሉ ውሑስ ቦታ ከሰጋገር እኳ እንተኸኣለ ዝበዝሒ ግና ኣብ ማእከልቲ ኩናት ዝካየደሉ ቦታ ተሪፎም ምህላዎም ኣረጋጊጹ። ኣብዚ ኩናት ዝካየደሉ ዘሎ እዋናት ኣማይት ኤርትራውያን ዝርከብዎም ልዕሊ 1500 ስደተኛታት ኣብ ሃንገራት ናይቲ መዳጎኒ ማእከላት ተዓጽዮም ኣለዉ። ሓያሎ ካብዞም ኤርትራውያን ንዘለውዎ ሕማቕ ኩነታት ብቪድዮ እናሰኣሉ ብማሕበራዊ ሜድያታት ከም ዝዝርጋሕ ክገብሩ ጸኒሖም እዮም። ኣብ ካልእ ዜና ኢትዮጵያውያን ስደተኛታት ዝጸዓነት ጃልባ ናብ ሃገራት ዓረብ ንምስጋር ኣብ ዝፈተነትሉ ኣብ ቀይሕ ባሕሪ ከም ዝተሓለት ድሒሩ ዝተዘርግሐ ዜና ኣፍሊጡ። መብዛሕትኦም ግዳያት ናይታ ኣብ መወዳእታ ወርሒ መጋቢት ዝተሓለት ጃልባ ተወላዶ ትግራይ ምዃኖም ዘመልክተ ሓበሬታ ናይቲ ክልል ስድራ ቤቶም ይርድኡ ከም ዘለዉ ብምጥቃስ ናይ ሓዘን መግለጺ ዘርጊሑ። መንግስቲ ዩጋንዳ ብወታደራዊ ዕልዋ ካብ ስልጣኑ ንዝተኣልየ ፕረዚደንት ሱዳን ነበር ዑመር ሓሰን አልበሽር ዕቑባ ክህቦ ከም ዝኽእል ኣፍሊጡ። ጋዜጣ ዴይሊ ሞኒተር ናይ ዩጋንዳ ንሚኒስተር ጉዳያት ወጻኢታ ሃገር ብምጥቃስ ኣብ ዘቕረበቶ ጸብጻብ አልበሽር ኣብ ዩጋንዳ ዕቑባ ንምሕታት ሓሳብ እንተቕሪቡ ፕረዚደንት ዮወሪ ሙሴቨኒ ጠለባቱ ከመልኣሉ ቁሩብ ከም ዘሎ ጠቒሱ። ፕረዚደንት አልበሽር ንጉዳይ ደቡብ ሱዳን ንምፍታሕ ብዝገበሮ ጻዕሪ ዩጋንዳ ዘለዋ ኣኽብሮት እቲ ሚኒስተር ገሊጹ። ወታደራዊ ባይቶ ሱዳን ንፕረዚደንት ነበር ዑመር አልበሽር ኣብ ዳርፉር ፈጺምዎ ብዝተባህለ ገበናት ኣንጻር ሰብኣውነት ናብ ኣህጉራዊ ቤት ፍርዲ ከም ዘየረክቦ እኳ እንተገለጸ ዕቑባ ንምሕታት ናብ ካልእ ሃገር ክወፅእ ክፈቕደሉ ክኽልክሎ ግና ኣየነጸረን። ን30 ዓመታት ንሱዳን ዝመርሐ ዑመር ሓሰን አልበሽር ድሕሪ ዝተኻየደሉ ዕልዋ ኣብ ናይ ገዛ ማሕዮር ድሕሪ ምጽንሑ ትማሊ 17 ሚያዝያ ኮባር ናብ ዝተባህለ ብጽኑዕ ዝሕሎ ቤት ማእሰርቲ ከም ዝተሰጋገረ ምንጭታት ዜና ካብ ካርቱም ሓቢሮም። እዚ ከምዚ ኢሉ እንከሎ ሕብረት ኤውሮጳ ነቲ ወታደራዊ ባይቶ ሱዳን ብዕልዋ ጨቢጥዎ ዘሎ ስልጣን ናብ ሲቪላዊ ምምሕዳር ክረክብ ዝብል ብሕብረት ኣፍሪቃ ዝቐረበ ጸውዒት ደገፉ ገሊጹ። ንኽልተ ዓመታት ናይ መሰጋገሪ ስልጣን ክሕዝ ምዃኑ ዝገለጸ ወታደራዊ ባይቶ ሱዳን ንወከልቲ ሕብረት ኣፍሪቃ ናብ ካርቱም ምብጻሕ ከካይዱ ዕድመ ቕሪብ እዩ። ሩስያ በንጻሩ ንስዑድ ዓረብ ሕቡራት ኢማራትን ግብፅን ብምስዓብ ንወታደራዊ ባይቶ ሱዳን ዘለዋ ደገፍ ኣረጋጊጻ። እንተኾነ ህዝቢ ሱዳን ሓድሽ ሲቪላዊ ስርዓት ክሳብ ዝትከል ተቃውሞ ክቕጽል ምዃኑ ይጭርሕ ኣሎ። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. راديو إرنا ناصا دمسي إرتراويان
መደብ መንስያት ኣብ ሬድዮ ኤረና ሰላም ዝኽበረኩም ሰማዕቲ ሬድዮ ኤረና ብፍላይ ከዓ መደብ መንእስያት ከመይ ትቕንዩ ሰዓትና ኣኺሉ ንሎም ሓሙስ ዝበልናዮ መደባት ሒዝናልኩም ቀሪብና ኣሎና ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ ሰናይ ምክትታል መደብ መንስያት ኣብ ሬድዮ ኤረና ኣብ ቅርዓት መቓብር ኣብታ ኽራፈት ትበሃል ካምፕ መቓብር ማለት እያ ቆልዑት ዝፃወቱላ ቅርዓት ኣላ ኣብ ማእከልቲ ቅርዓት ህዝባዊ መኸፈሊት ኣላ ኣብኣ ሓደ ኤርትራዊ ስደተኛ ተኸይጡ ኣሎ ንሱ ኣነ እየ ከም ወትሩ ነቲ ክቐትለኒ ዝሕንሕን ግዜ ኣብ ዝሓላፊ ተራፊ ዝርእየላ ገዛኢት መኸፈሊት ኮይነ ክቐትሎ እየ ኣብ ከባቢይ ከም ገጸ ባህርያት ዝሪኦም ስጋ ዝለበሱ ልዕሊ 200 ስደተኛታት ኣለዉ ዜጋታት ዝተፈላለያ ሃገራት እዮም ኤርትራውያን ኢትዮጵያውያን ኤርትራውያን ኢና ዝበሉ ኢትዮጵያውያን ሶርያውያን ሓንሳ እስከ ሓደ ዓይኑ ጉዱእ ገጸ ባህሪ ናባይ ገጹ ይመጽእ ኣሎ ተላለይዎ ዘርኣይ ሳህራ እዩ ዝበሃል ኣብ ምድረ በዳ ሳህራ ካብ መኪና ስለ ዝወደቐ ጸጋመይቲ ዓይኑ ተጐዲኡ ከመይ ኢሉ ከም ዝወደቐ ብውሕዱ 33 ግዜ ተሪኹለይ ኣሎ ንቓለ ምሕተት ክጠቕሞ ስለ ዝሸምደዳ ነቲ ሓደጋ የውጣ ከየጉደለ እዩ ዝፈትላ ክዕልለኒ እንከሎ ከምዚ ንመጀመርያ ግዜ ዝረኸበ ንጋሻ ብተመስጦ ስለ ዘዘንትወለይ እምብዛ እዩ ዝገርመኒ እንሆ ድማ ሕጂ ይመጽእ ኣሎ ኣንታ ፈጣሪ ነዚ ሰብኣይ ዝንዶ ግዘመለይ ኣፉ ኣፍላም ግበረለይ ገበታ ጸሎተይ ከይወዳእኩ ነታ ጉድእቲ ዓይኑ እናሸንቀረ ናይ ዝጌር ሰላምታ ውሒዙለይ ኣሎ ለቀነ ኣይርኤካን ኣለኹ ክኸደለይ እናተጸበኽዎ ንስያፍ እናጠመተኒ ናባይ ገጹ ተጸጊዑ ኣሎ ከምኡ ደኣ ዘይሓልፈለይ ኮይኑ እምበር ቅድሚኣ መዓልቲ ተራኺብናስ በታ ዛንታ ሳህራ ኣሰቒኒ እዩ ዳሓንዶኸ ኪደለይ ብዝመስል ኣገባብ ኩነታቱ ሓቲተ ማዕዶ ማዕዶ እጥምት ኣለኹ ነመስግኖ ኢዱ ዘርጊሑ ንላዕሊ ገጹ ከንቃዕር እሪኦ ኣለኹ ኦሮማይ ኣንቃዕሪሩ ነመስግኖ እንተ ደኣ ኢሉ ደኣ ዛንታ ክትስዕብ እንድያ ካብ ዝፈራሕክዎ ይወጻእኩን ስዒባ ኸዓ ኣብ ሳህራ ሞይቲ ኢሎም ቀቢሮምን ነይሮም እዮም እቲ ሊብያዊ ዕፀ ፋርስ ወሲዱ ስለ ዝነበረ ነዛ መኪና ከም ነፋስ ይዘጉያ ነይሩ ወዲቐ ሃለዋተይ ምሳጥፋእኩ ቅበርዎ ኢሉ ነይሩ ኣምላኽ ኣለኻ ክብለኒ ግን እንታይ ገደሰኒ ዝሰምዖ ንሱ እናተዛረበ ብዝኽሪ ምርቅፍ ዘይብል ሓደ መሳርሕተይ ነይሩ ሓንቲ ኣቦይ በላይ ነይሮም ኢሉ ዝጅምራ ካካይ ዝኾነት ዕላል ነይራቶ እዛ ፈጺማ ዘይተስሕቕ ዳእላ ዘይተስሕቕ ብምዃና ጥራሕ ካብ ልቢ ተስሕቐኒ ነይራ ደሓኒእተው ኢንዶኔዥያውያን ከምዚ ዝበለ ዘይስሕቕ ብምዃኑ ዘስሕቕ ዳእላ ትገልጽ ያዩስ እትብል ቃል ኣላቶም እላገጽ ኣይኮንኩን ዘለኹ ብምድግጋም ዝኣክል ካብ ትራጀዲ ናብ ኣሰልካይ ዕላል ንዝተቐየረ ጽዋ ትኸውን ቃል ግን የብሎምን እስከን ግዚኡ ክልተ ቃላት ተሓናፊጽና ትራልካይት ንበላ ግር ከይብለኩም ትራልካይት ካብ ትራጀዲን ኣሰልካይትን ዝተዳቐለት እያ ዘርኣይ ሳህራ ትራልካይቱ ኸይዛዘመ ፀሃየ ወዲ ባጽዕ ናብታ ቅርዓት ገጹ ክመጽእ ብጎባ ዓይነ ይርኢ ኣለኹ ተመስገን ቁርብ ዶንጊ እምበር ኣምላኽ ጸሎተይ መሊስዎ ኣሎ ዘርኣይ ሳህራን ወዲ ባጽዕን ዓይነን ሓመድን እዮም ዘርኣይ ሳህራ ዕቡድ ከልቢ እዩ ዝብሎ ወዲ ባጽዕ ብመሰረት ተገላላይ ዝበሃል ኣይፈቱን እዩ ኩሉ ነገራቶም ብዘይካታ ዘምጽኡልና ናጽነት ቅጭዮም ዘምጽኡለይ ክብል ሰሚዐዮ ኣለኹ ብዝኾነ ካብ ናይ ዘርኣይ ሳህራ ትራልካይት ናይ ወዲ ባጽዕ ቀንጠመንጥ ብስማዕ ይሓይሽ ወዲ ባጽዕ ክህወሰናን ዘርኣይ ሳህራ ዕላሉ ኣቋሪጹ ስቱኽ ክብልን ሓንቲ ኮይኑ ኣሎ ግርም ወዲ ባጽዕ ኣታሽኮር ናይታ ዘናገፈኒ ካሕሰነ ወዲ ባጽዕ ብሙቕ ሰላምታ ተቐቢለዮ ኣለኹ ብዛዕባ ተቆልዓ ሰሚዕካ ዶ ወዲ ባጽዕ የማኑ ጸጋቡን ቀባሕባሕ እናበለ ወግዒ ጀሚሩ ኣሎ እቲ ዘረባ ብዛዕባታ ሙሉእ ካምፕ ዓይኑ ዘውደቐላ ዘቢብ ትበሃል ኤርትራዊት ምዃኑ ቆባ ኣቢለዮ ኣለኹ ንሳን ኣዲኣን ብሸነኽ ጸጋም ናይ ተቕርዓቱ ይገዝአን ምናልባት እውን ብመስኮት ተቐልቂለ ነይሪኣና ይህልዋ እየን ኣርጊጽካያ ዲኻ ኪድ እንታይ ከርግጻዳ
أتات بامبن بلو جزيف نيجيريا وندي حيزوا زلو أي سمع كان ديخا تمال مشتاب جزء اندي أمسيا أي تخالن اندعخ أمبر كاب عدو ناي تخارج تمالي إلو كاب تقنا ينتي خاتبلو دما يتكخي لامو انتي تبلو ودي زحيل كان ديخا ودبات سعاركي مخد أحجي حجي دا ولا نتادي أخا حتى إيه نساس حراي تبلا نتخونيا نتعباي سبيتي سحاقي قوت أتصارو فتنا اللخو انتي دا أمو توديناكو سقط رايبل حانتي تبلنني دحانو كويا شكوان تاتشون كدو تقبر تخو قنا عد متا سبيتي كيت ألالنا عيانتا سمالاوي تمتسا الله مساعة الدناقرن نمونات بحال سريئل زخونت مانتا ألاتا كلتي إنا بقرورن كأس مبالي يبلنن بحاف الشؤو سمالاوين كابتوم كأسيل كام زراب زي كأولو هزبيهم كلتا سمالاوين دارقا عداقا كابادو أي تمثلت اللومن جيغا يخلق الليمبر وكجع علي بسومالي يفكركا مالتيو نتاك قال لسلس يلوم سلازيو تصوا كمزي بعل خاتفل زبلوخا زلو كوينيات تسمعكا دحر عيان مونا ختصعبيا ايبول كندو مونا مصيا دس انتي لوا سلام كتبلنيا انت مصين ادما رغيصات نختحلفيا تماساسالي بحرتونن ايراناوي دما الله دحر بزح مرمر كابتوم ايرتراويان حدا انت حريقوا رغيصات نخم تحلف ارغاغيص اللهو ابزرخبني املكاتيتو እናወጥ አወጠ ኢሳያስ አፈወርቂ ዝብለን ወድ ሰራልን ድማሎ مسخره حرق خلبي يطواي اويد السخوت دويلا بعوتا سلام تبلنلا اويد يا تبلني انا دما خرما فتينا يفلطني اما علتي بوحدو 10 غزي نراخب نخونينا صعدا شغورتي بربره چو كن لما منينا نوعل 100 غزي سمالاو خمز مسل نغيراتني ايربربتن اب نفس وقف غفتانا دما السخوت تالاتني بداش كل جرم ديو مالتي اتعملسي حد صاريا خوت جرم حد ارتراو دمالو وترو بداش عدمي زحتني تختخ يزبلو 8 اتا حنتخ تطعم تختخ تبل قالداش قدي حنتخ تبلو خوينا كرتم ميلو اسحاق ماريام مسوتخن منا سلام كيبلتني ددحر حبتا ندققصني خدالو بعدد حبريس تسلم جلبئن كابعينتي يحسسالو سلسته سورياوينن حدا ليبياون تمراريحوم يمصلو استلخيو شتو درو افنጫይ ስርስረንሎ እቶም ሶርያውያን ዝሓለፈ ሰሙን ንወድ ባጽዕ ኣብ መምሕዳር ከሲሶሞ ስለዝነበሩ ብሰንኩ ብሕማቅ ገጽ እናርአይና ክሓልፉ ምዃኖም ፍሉጥ እዩ እታ ክሲ ሓጻርን ንጽርትን እያ ኣንስትናን ደቅናን ይጥምተልና ስለዘሎ ክንቀትሎ ኢና እቲ መምሕዳር ንወድ ባጽዕ ገዛ ብምቕያር ቅልጡፍ ስጉምት እንተዘይወስድ ምናልባት እውን ምቐተልዎ ምስ ዓረብ ዝላ ደም ብዝሒ ንበይና እቲ ጽርዲ ኤርትራውያን ዝኾነ ሊብያውን ሰላም ኣይክብለናን እዩ በቲ ስብርብር ዝብል እንግሊዘኛኡ ከም ጠበቕ ርእሱና ነቕደቐ ከይፈከረልና ተሓልፍ መዓልቲ ዳርጋ የላን ኣብ ነብስ ወከፍ ፈኸርኡ ኤርትራውያን ክሓርደኩም ትብል መማቕርቲ ኣይትጠፍእን እያ ቀደም ኣብ ሓጎታትኩም ምስ ጣልያን ኮይኖም ንህዝብና ቀቲሎሞም እዮም ትብል መረረ ድማ ወትሩ ካብ ኣፉ ኣላ ከምኡ ክብል እንከሎ ሓደ ዓርከ እዩ ዝዝከረኒ ኣብ ሓጎይ ምስ 2 ሜትሮ ድግድጊቱን ጥርቡሹን ኣብ ሊብያ ተቐቢሩሎ ይብለነ ነይሩ ሓቂ ሓሽ ኣብ ሓጎታትና ተደርብሾም እዮም ካብ ታሪኻዊ ሓቂ ብምብጋስ ምስ ሊብያዊ ብዝተኻእለኒ መጠን ሰላም ክገብር ፈቲነ ኣራ ኣብ ሓጎይ ኣቡኡን ኣቦይ ቀሺ ስለዝነበረ ትርቡሊ ከም ዘይከተተ ነጊረዮ ነይረ እዛ ምኽንያት እዚኣ ግን ወላ ሓንቲ ከተሰንትወለይ ኣይከኣለትን ባሪኹ ሰዲድዎም ይኸውን ርጉም ቀሺ እቶም ዓራብ ኣቓልበይ ከም ሰረቆ ግዳ ዝተውዒሉ ወዲ ባጽዕ ክምለስ ሓቢሩ ንተመርቂፉሎ ነታ ሰበይቲ ብኸመይ ኣገባብ ኣብ ኢዱ የእትዋ ውጥን ከውፅእ ጀሚሩ ከም ዘሎ ፍሉጥ እዩ በይነይ ነዊሕ ኣይጸናሕኩን ድሮ 3 ኤርትራውያን بتحتنا سلامي لناني حليفنا الله كم تقلبودو سامنا حنت عينتين زمسلا تمهاروت مرت سنبتين وترو مريم النودسا كزمرأي السمعن
ንዕአን ተኪኣ ኣምለሰት ኣብ ዓይነይ ኣትያላ ኣምለሰት ማለት ብሓሶት ምድርን ሰማይን ተላግብ ፍጥርቲ እያ ወረብ ብፅጻሕ ድማ ዝማዕራረያ የለን ካብ DHL ኣምለሰት ትቕልጥፍ ዝብልዋ ሰባት ኣለዉ ንኣምለሰት ተነጊርካያ ኣብ ዱኻ ከም ዝዘራእካ ዝብልዋ ደቂ ገጠር እውን ኣይትሰኣኑን 80 ካብ 100 ካብቲ ካምፕ ዘለዉ ሰባት ሰላም ኣይብልዋን እዮም ኣነ ካብቶም 20 ካብ 100 እየ ልብጥ ዝበለ ሰላምታ ተለዋዊጥና ምስ ሓለፈት ሄኖስ ዝበሃል ኮተቴ ውትፍ ኢሉኒ ኣሎ ዓዊታ ናይ ሕማመይ ዳሕንዶ ምስ ውንዋን ሓዊሱ ምሳይ ኮፍ ኢሉ ኣሎ ከመይ ጌርካ ብኢንተርነት ክዳን ጫማ ትዕድግ ክሓተኒ ይመጽዩ ንሄኖስን ደቂ መዛሙርቱን ስደት ማለት እዝንኻ ተሰቂርካ ጸጉር ርእስኻ ቻማክ ተመቂስካ ጽቡቕ ክዳውን ትኽደነሉ ቦታ ማለት እዩ ኣብቲ ካምፕ ከምኣቶም ኤርትራውያን ብዙሓት እዮም ድሕሪ ብዙሕ ጻዕሪ ብስመይ ክሳዕ ዝጽውዑኒ ኣብቲ ፈለማ እዛ ሰብኣይ እዮም ዝብሉኒ ነይሮም ስሕቲ ኢለ ምስኣታቶም ጆተነ ጻወት ነይረ ነታ ኩዕሶ ጽቡቕ ቀሊዐ ክእትዋን ከለኹ እዊዛ ሰብኣይ ሰባብባያ ከምኡ ከዓ ዘይትመስል እናበሉ የመጉሱኒ ነይሮም ቅድሚ ገለ ኣዋርሕ ሓደ ወዲ ዝበሃል ዝነበርኩስ እዛ ሰብኣይ ክበሃል ብውሽጠይ ሕርር ዝብል ነይረ ንሄኖስ ብኸመይ ኣገባብ ናይ ኢንተርኔት ዕድጊ ክገብር ከም ዝኽእል እናረዳእክዎ መሐመድ ጸጋይን ምራኽ እንብሎ ጎይቶኦምን ጽምብር ኢሎምን ኣለዉ መሐመድን ጸጋይን ወትሩ ስለ ዝካትዑ ካብ ኩነታቶም ሽዑውን ሃምበጀት ክበሃሉ ከም ጸንሑ ክግምት ኣይተጸገምኩን ክትፈርደና ኢና መጺና መሐመድ ቀዲሙ ዘረባ ጀሚሩሎ ይዋኣዩ ብዘይካ ክትዕ ካልእ እፉፍ የብሉን ኣካይደኒ ናብ ዝበልካዮ ዘካይደካ ከም መሐመድ ምቁር ጽላሎት የለን ብኣንጻሩ ጸጋይ ካብ ቃላቱ ንሱ ክወድቕ ዝመርጽ ተሪር ሰብ እዩ ንጎይቶኦም ፈታው ጸባ ስለ ዝኾነ እዩ ታምራኽ ሳጓ ጠቢቓቶ እቲ ጸባ ግዲ ጠቒምዎ ወትሩ ከም ህፃን ሕጉስ እዩ ዝመስል ንኽትዕ መሐመድን ጸጋይን ልክዕ ኣብ ራድዮ ይስከታተሎ ከም ዘሎ ዓይነት ብጽሞና ካብ ምክትታል ሓሊፉ ኣፉ ኣይከፍትን ይምራኽ ክላእ ኣብዚኣ ዘለዉ ድርባያት ድማ ሕጂ ኸተኻቲዕኩም ዲኹም ከይድና ወዲ ዓዊታ ሄኖስ እናንጸርጸረ ተሲኡ ኸይዱሎ ሙትሩስ እንታይ ኣዲኻ ኸፊኡካ ጸጋይ ክትጻረፍን ሄኖስ ገጹ ኸይገምጠለ ማእከል ኢዱ ኸውፃኣሎምን ፍሽኽ ኢለ ይዕዘብ ኣለኹ እንታይ ተኻቲዕና መስለካ ጸጋይ ኣብ ሕርቃን ተጸሚዱ እንከሎ መሐመድ ድሮ ፍሽኽ እናበለ ዘረብኡ ጀሚሩሎ ወያነ ኣብ ሳልሳይ ወራር ስዒሮምና ድዮም ስዒርናዮም እተን ዝካትዑ ለና ርእስቲ ከምዚአን እየን ዝመስላ በጊዕ ከሰላ ጭራኣ ምድሪ ትንክፍዶ ኣይትንክፍን ዓለም አንጻርና ድያ ኣይኮነትን ስዝኒኖ ዶ የስሕቕ ማይናስ ከም ወትሩ ዝገብሮ ናይ ክልቲኦም ገጽ ዘድሕን መርገጽ ወሲደ ክምልሰሎም እንከለኹ እግረም ኣለኹ እምበር ዶ ድሕሪ ሳልሳይ ወራር ተሰዲዶም ከም ዘለዉ ተረዲእዎም ኣሎ እዩ ዘረባይከይ ወዳእኩ ተስፋ ኣለም ዝበሃል ውዒ ወዲ ብሽክለታ እናደፍአ ሕውስ ኢሉና ኣሎ ዓዊታ ሳይክል ደኣ ደይተላምደኒ ኣታይ ትኽእላ እንዲኻ ጸጋይን መሐመድን ተባራርዮም ክድህልዎ ሰሚሮም ኣለዉ ክካትዑ ጸንሑ ኣይመስሉን እዮም ቀደም ደኣ ክእላ ነይረ ተስፋ ኣለም ነብሱ ክከላኸል ይፍትን ኣሎ ወይ ሰብ ደቀይ ብሽክለታ ምዝዋርከ ይርስዕ ድዩ ፍሽኽ ኢለ ካብታ መኸፈሊት እትስእ ኣለኹ ኣብቲ 18 ሚልዮን ዝበጽሓ ብሽክለታ ዘለዎ ሃገር ሆላንድ ብሽክለታኻን ጫማኻን ፍልሊ የብለንን ብሽክለታ ግድን ክትልመድ ዘለዋ ግዛዐ ካብታ ቅርዓት ፍንትት ኢለ ኣብ ምዕላሙ ተጸሚደ ኣለኹ ይረአየኩም ደሎ ተስፋ ኣለም ናብ ነፍሰይ ወዲቑ ኣእጋሩ የንቀሳቕሰን ኣሎ ኣይኮነን ዶ ቀደም ክኽእላስ ካብ ዝውለት ተወጢሕዋ ዝፈልጥ ኣይመስልን እዩ ብሽክለታ ብርትዕት እያ መራ ብርትዕት እያ የስተማስል ኣሎ ስምዕዎ ኣጆኻ ክሳዕ ትለምዳ እምበር ቀላል እያ ድዒ ወደይ ኣነስ ብነብሰ ምጥርጣር ተጎቢኡ ዘርብኡ ኸይወድአ ምኽሪ ክህቦ ጀሚረ ኣለኹ ብሽክለታ ከም ስደት እያ ክሳዕ ትለምዳ ብርትዕት እያ ትመስለካ ምስ ለመድካያ ግን ልክዕ ንጎ ተሲእካ ገጽካ ከም ምሕጻብ ቀላል እያ ኣጆኻ እቲ ምኽሪ እንተላይ ንዓዮ ኣለሊኹም ንደለኹም እቲ ኣብ ቅርዓት መቓብር ኮፍ ኢሉ ኣውቶቡስ ህይወት ዝጽበ ዘሎ ስደተኛ ኤርትራዊ ምኽሪ መዘና
እዚ መደብ እዚ ኣብ መዓልታዊ ህይወት መንስያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና ዝኸበርኩም ሰማዕትና ቀፂሉ ዝቐርብ እምበኣር መደብ ምኽሪ መዛኑ እዩ። ኣብ ዝሓለፈ ሰሙን ደላይት ምኽሪ ራሄል ካብ ከተማ ብራስለስ ዝለኣኸትልና እንሆ ንምዝኽኻሩ ነቕርበልኩም። ምስኡ ኣተሓሒዝና ሄለን ካብ ዓዲ እንግሊዝ ሰደደትላ ምኽሪ ከነቕርበልኩም ኢና። ደጊምና ምሳና ክትጸንሑ ብኽብሪ ንዕድመኩም። ምኽሪ መዘና እዚ መደብ እዚ ኣብ መዓልታዊ ህይወት መንስያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና ሰላም ንዓኹም ይኹን ኣዳለውትን ሰማዕትን መደብ ምኽሪ መዛኑ። ስመይ ራሄል ወይ ራኪ ይበሃል። ዝነብረሉ ሃገር ቤልጅም እዩ። ቅድሚ 5 ዓመት ምስ ኣፍቃረየ ብሓንሳብ ናብ ሃገር ቤልጅም ኣቲና። ኣብ ከተማ ብራስለስ ን3 ዓመታት ብሓንሳብ ተቐሚጥና። ብድሕሪዚ ኣፍቃረየ ብመንገዲ ሜክሲኮ ንሃገር ኣሜሪካ ኸይዱ። ብዛዕባ ንኣሜሪካ ክኸይድ ምሕሳቡ እሞ ድማ ብዘይ ሕጋውን ሓደገኛን መንገዲን ወላ እኳ ሕጉስቲ ኣይምበር ግን ኣይተቃወምኩውን። ዝኾነ ይኹን ርእቶ እውን ኣይሃብኩውን። እግዚኣብሔር ይመስገን ድሕሪ ናይ 6 ኣዋርሕ ክርተት ብሰላም ኣትዩ። እንተኾነ ግና ክሳብ ሎሚ ወረቐት ኣይሓዘን። ኣፍቃረየ ናይ መጀመርያይ ብምዃኑ እንኮላይ ከም ዓበ ሓወየ ዝርዮ። ንሱውን ገለገለ ባህርያቱ ናይ ዓበይ ሓው ተራ ይጻወት እዩ። ወረግ ሓያል ሓውዩ ክብሎ ደፍር። ምኽንያቱ ብጣዕሚ እዩ ዝቆጻጸረኒ። ካብኡ ወጻኢ ምስ ዝኾነ ሰብ ወላ ተራ ዝምድና ክህልወኒ ኣይደልን እዩ። ወላ እውን ምስ ኣዋልድ መሓዙተይ ጥቡቕ ዝምድና ኣይሐጉሶን ምዃኑ ይፈልጥ እየ። ኣነ እውን ነቲ ኩሉ ንሱ ዝደልዮ ይኽተሎ ነይረ። የምልኾ ምባል ይቐልል። ኣዝየ እየ ዝፈርሖ። ሎሚ ግና ነገራት ብሰፊሕ ክርኢ ኣብ ዝጀመርኩሉ ዕድመን ኩነታትን ናይ ኣፍቃረየ ነገር ናብ ጭኮና ዝዛዘዎ ኮይኑ ይስምዓኒ ኣሎ። ሕጂ እውን ባህርያቱን ሓይሉን ራሕቅቦታን ምፍልላይን ጸቕጢ ግዲ ተወሲኽዎ ካብቲ ዝፈልጦ ንላዕሊ ገዲዱ ኣሎ። ኣብ ርእሲ እዚ ኣነ እውን ብሜክሲኮ ገይረ ከይወዓልኩ ከይሓደርኩ ሓውሲ ጸቕጢ ወሲኹ ክስዕቦ የገድደኒ ኣሎ። ክሳብ ሕጂ ካልእ ሓሳብ ንዓይ ከቢድ እዩ። ካብኡ ንዘይምፍላይ ፍርሒ ኣሎኒ። ንዓይ ህይወት ብዘይንሱ ከም ፀሓይ ዘይምምጻእ እዩ። እዚ ከምዚ ኢሉ እንከሎ ወላ ሪስክ ወሲደ ናብ ዘለዎ ሃገር እንተሰዓብኮ ጨኪንን ንኸይነብር ከዓ ይፈርሕ ኣለኹ። ክቡራት ኣሕዋተይን መዛኖይን ነዚ ተወጃቢሩኒ ዘሎ ሓሳባት ጠርኒፍኩም ክቡር ምኽርኹም ክትልግሱለይ ብትሕትና ይሓተኩም። ሓፍትኹም ራኪ ካብ ብራስለስ። ምኽሪ መዘና እዚ መደብ እዚ ኣብ መዓልታዊ ህይወት መንስያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና ሰላም ንዓኺ ክብርቲ ሓፍተይ ራሄል። መጀመርታ ብጣዕሚ ከመስግነኪ ይፈቱ። ምክንያቱ ደፊርኪ ዘለክ ፀገም ወይ እውን ኣጨኒቕክ ዘሎ ኩነታት ናይ ህይወትኪ ምስ ከማኽ መንእስያት ኣሕዋትኪ ክትመያየጥሉ ርእቶን ሓሳባትን ክትቅበል ፈቃደኛ ምዃንኪ ደጊመ ብጣዕሚ የመስግነኪ። ስመይ ሄለን ይበሃል። ሓሳበይ ከካፍለኪ ወይ እውን ርእቶይ ክገልፀልክ ከዓ ፈቃደኛ ኮይነ ኣለኹ። ማለት እቲ ዝህበክ ሓሳባት ወይ እውን ርእቶ ግድን ክትቅበል የለክ ማለት ኣይኮነን። ግን ከም ሓሳብ ሰሚዕኺ ከተመዛዝንሉ ወይ ድማኒ ከም ሕቶ እስኽ ወይ ከዓ እስኽ ዘየስተውዓልኪ ነገራት ኣነ ዝተውዒለዮ ዘለኹ ነገራት ባብ ዝኸፍተልኪ ሓሳባት ክህበክዳ እምበር ግድን ከተተግብርዮ ኣለክ ማለት ኣይኮነን። ምክንያቱ እቲ ህይወት ናትኪ እዩ፣ እቲ ውሳኔ ናትኪ እዩ። ኩሉ ግዜ ሓሳብ ካብ ሰብ ትቕበል እሞ ተመዛዝን። ካብ ብዙሕ ሓሳባት ሓሳብ ወሲድካ ተመዛዝን ድሓር ትዝሓሸ ዝበልካይ ውሳኔ ኢኻ ትውስን። ስለዚ ርእቶይን ሓሳበይን ይኽበኪ። ካብ ጽሑፍክ ከም ዝተረዳእኩ ወራኪ ሓፍተይ እዚ ሕጂ ኣጨኒቕክ ዘሎ ጉዳይ ናይ ኣፍቃሪ ኢኺ ማለት ናብኡ ምኻድን ዘይምኻድን ሪስክ ምውሳድን ዘይምውሳድን ጥራይ ኣይኮነን ዝመስለና ኣነ። ምክንያቱ ኣብቲ ጽሑፍክ ከም ዝተረዳእክዎ ንስኺ ከየስተውዓልክሎም ዝጸናሕኪ ወይ እውን እንዳተረዳእኪ ማለት ፍቕሪ ኣቐዲምኪ ሸለል ዝበልክዮም ነገራት ግን ከዓ ሕጂ ብዙሕ ስክፍታታት ወይ እንተታት ፈጢሮምልክ ዘለዉ ነገራት ኣብ መዕለቢኦም ከተብፅሕዮም ቅድም ኣለኪ ዝብል ኣነ ከም ሓሳበይ ማለት እዩ። እንታይ ክብል ደልየ ኣብ ጽሑፍኪ ከም ዘንበብክዎ ምስ ኣፍቃሪኽ ዘለክ ዝምድና ምዕሩይ ኣይኮነን። ማለተይ
ፀቃጥን ዘለዎ ፍቅሪ ኩሉ ግዜ ሚዛናዊ ይኮነን ፍቅሪ ማለት ከምቲ ኩላትና ንፈልጦ ወይ እውን ንገልፆ ምትሕልላይ ምፅውዋር ድሌት ሓድሕድካ ምርድዳእ ይቕረ ምብሃል ምሂን ምባል ደኣ እምበር ሓደ ኣካል ነቲ ሓደ ኣካል እዚ ግበር እዚ ኣይትግበር ወይ እውን በዚ ኺድ በዚ ኣይትኺድ እናበለ እቲ ሓደ ከዓኒ ዝተባህሎ እንዳተግበሮ ዝኸይድ ነገር ኣይኮነን ምክንያቱ እንድሕር ክትፅቀጥ ፀኒሕካ ወይ እውን ብናይ ካልእ ሰብ መገዲ ክትከይድ ፀኒሕካ ኣብ ሓደ እዋን ሓሳብካ ክኽፈት ይኽእል እዩ ወይ እውን ዓይንኻ ክትከፍት ትኽእል ኢኻ ስለዚ ኣብቲ ኣይገብርኒ ኣነ ወይ ድማኒ ኖ ከምዚ ኣይሰርሕኒ ክትብለሉ ኣብ ጀመርካ ርእቶ ክትበሉ ኣብ ጀመርካ ኣብ ዘይምስምማዕ ኢኻ ትበፅሕ ንስኻ ከዓኒ ኣፍቃሪየይ ናይ ዓብ ሓዊ ኣካይዳ ወይ ድማ ሓልዮት ኣለዎ ኢልክ ነርኪ ግን ፅቡቕ እዩ ከም ኣፍቃሪኻ ኮይኑ ከም ዓብ ሓውካ ክሓልየልካ ብጣዕሚ ደስ ዝብል ነገር እዩ እዚ ክኸውን ከሎ ግን እቲ ዓብ ሓውካ እንታይ እዩ ዝገብረልካ ኣብ ሕማቅ ከይትወድቕ ከይትሽገር ወይ ድማ በቃ ሂወት እዩ ዝምህረካ ወይ ከዓ ዝመርሓካ ናብ ሰናይ መገዲ ብፍላይ ከዓኒ ከም ጓል ኣንስተይቲ መጠን ይሓልየልካ ሓውካ ዓብ ሓው ማለት እዩ ኣፍቃሪኻ ከዓኒ ኦኬይ በየናይ መገዲ ኢኽ ከም ዓብ ሓዊ ኢልክዮ ዘለኺ ኣነ ይተረዳእነን ምክንያቱ ኣይትእተዊ ኣይትውፂ ምስ ክስተይ ትኺዲ ኢቨን ምስ ኣዋልድ መሓዙትኪ ኣይትኺዲ ዝብለሉ ምክንያት ኦኬይ ሕማቅ ወልፍታት ዘለዎ ሰብ ክመሓዙት ክህልዋ ክኽእላየን እንድዒ ወይ ድማኒ ንዓኺ እቲ ደስ ዘይብሎ ነገራት እንታይ እዩ ካብ ዝፀልዋ ክደን ኮይነን ወይ ናብ ዘይ ቁኑዕ መገዲ ደን ዝመርሓ ኮይነን እንተኮይኑ ፅቡቅ ኣሎ በዚ ኺዲ በዚ ትኺዲ ኦኬይ ፅቡቅ እዩ ኣብ ከምዚ ግን ንስኺ ስለ ዝበለክ ጥራይ ኣሜን ኢልክ ተቐቢልክ ክትከድ ማለት ኣይኮነን ኣብ ፍቅሪ ኣሎ ኣሜን ኢልካ ሸለል ኢልካ ተኸዶ ነገር ክህሉ ክእል እዩ ግን ኩሉ ግዜ እንታይ ክኸውን ኣለዎ ሓሳባት ክተካፍልዮ ንሱ እውን ሓሳባት ክቕበል ርእቶ ክቕበል እስኻ ርእቶ ክትገልፂ ማለሲ ኦፐን ዝኾነ መገዲ ክህልወኩም እዩ ደስ ዝብል ክኸውን ዝግብኦ እውን ከምኡ እዩ ማለት ድሓር ፀገማ የምፀልካ እንደገና ከዓኒ እንታይ ሓተ ክደለ ኣሜሪካ ክኸይድ ክብለክ ከሎሲ ሕቶ ማለት ርእቶ ኣይሃብኩን ዋላ እኳ ደስ ኣይበለንን ግን ርእቶ ኣይሃብክን ኢልኪ ርእቶ ዘይውህበክ ምክንያት ሲ እንታይ እዩ ነይሩ እንድሕር ዘይተቐበልክዮ ነርክ እቲ ጉዳይ ሲ እቲ ሂወት ክልትያኹም እዩ ምክንያቱ 3 ዓመት ብሓንሳብ ትቅመጥ ከም ኣፍቃርን ተፈቃርን ቀሊል ነገር ኣይኮነን ሂወት መስሪትኩም ኢኹም ንስኹም ማለት እዩ እንደገና ከዓ ብሓንሳብ ክትነብሩ ከዓ ፕላን እንድሕር ኣለኩም ኮይኑ ሲ እቲ ሂወት ዋላ እውን እሱ ዘይምኻድ እንድሕር ናትክ ርእቶ ሓሳብ ነይሩ ኣይትኸይድኒኻ ክትብልዮ ትኽእል ነርክ ምክንያቱ እቲ ሂወት ክልትያኹም እዩ እዚ ሰብ እዚ ኣብ ፍቅሪ ክሳብ ዝሃለኹም እሱ ንዓኺ ክነብር ኣለዎ ንስኸውን ንዕኡ ክትነብር ኣለኪ ክልትያኹም ነናሓድሕድኩም ንክትነባበሩ ምክንያቱ ኣፍቃር ምስ ዝህልወካ ንበይንኻ ይትሓስብ ኒኻ ድሓር ሓደ ነገር ትገብር ከለኻስ ንዕኡ ከደስ ይብሎ ዶ ወይ ድማ ትወዲ ንዓኣ ከደስ ይብላ ዶ ኢሉ ክሓስብ ኣለዎ ስለዚ ርእቶ ዘይወሃበክ ምክንያት እንታይ እዩ ፈሪሕክዮ ዲኺ ኣይቅበለንን ዲልኪ ወይ ድማኒ ኩሉ ግዜ ንሱ ብዝበሎ መገዲ ዲኹም ትኸዱ ነርኩም እዚኣ ከም ሕቶ ንዓኺ ክቐርበል ክፈቱ እቲ ሕቶ ኣነ ኣይተረዳእነን ምክንያቱ ርእቶ ዘይወሃበክ ምክንያት ሲ ንድሕር ዘይተቐበልክዮ ነርክስ ርእቶ ክትብስ ናይ ግድን እዩ ነይሩ እንደገና ከዓኒ ኦኬይ እቲ ሪስኪ እዩ ከምቲ ዝበልክዮ እቲ መገዲ ኩሉና እውን ከም ንፈልጦ ብጣዕሚ ሪስኪ እዩ ከዓኒ ምቋዕ ብሰላም ኣተዎ ንሱ ንዕይ ይብለክ ኣሎ ከዓ ንዓኺ ካልእ መገዲ የለን ድዩ ኦኬይ ወረቐቶ ይሓዘን ክሳብ ሕጂ ኢልክ የለኺ ግን ካብ ስኽ ሪስክ ኣነ ርግፀኛ እየ ኣሕዋት ክለውኺ ፋሚሊ ክለው ብዛዕባ ዝሓስቡ ካልኦት ሰባት ኣለዉ ማለት ንፍቅሪ መስዋእቲ ትኸፍል እንዲኻ ግን ማዕረ ኢኻ መስዋእቲ ክትከፍል ክላስ እንታይ ሪስክታት እቲ ሪስክታት ንመን ኢኻ ትጎድእኻ ክትፈልጥ ክትክእል ላኪን ንስኺ ንዕይ ጥራይ ስለ ዝበለክ ክትከድ የብልክን ማለት እቲ ምርጫ ናትኪዩ ኣይትኺዲ ኮንኩን ዝብለክ ዘለኹ ኣነ ግን ኣመዛዝኒ ፕላስ ወስነ ከዓኒ እሱ ክትዓግብሉለክ ዋላቲ ድሓር ሪስክ ምስ ወሰድኪ ኩሉ ግዜ ሓደ ነገር ሓሲብካ መርሚርካ እንድሕር ወሲንካ ኮይንካ ፅቡቕ ይምፃእ ክፉእ ይምፃእ እቲ ናቱ ኣውትካም ብዘየገድስ እስኻ እንታይ ኢኻ ሓሲብካሉ ወሲንካ ስለዝኾንካ ቅድሚኡ ኣየጉሄካን እዩ ንክትቅበሎ ቻለንጅ ክትገብሮ ንሽግራትካ ከዓኒ ዘሸግር ነገር ኣይህልወካ ማለት ሓንጎልካስ ሬዲ ይኸውን ማለት እዩ ሕጂ እንታይ ክብለክ ደለየ ኦኬይ ፍቅሪ ለኪ ኣፍቃሪኺ እዩ ግን ከዓኒ
ክፍታታት ፍርሕታት ከኣለኪ ተጨቂንክ ከይትነብሪ ተሸጊርክ ከይትነብሪ ምስኡ ከኣነ ፍርሕታት ኣለኪ ኣነ ራሄል ሓፍቴ ማለት ሓዳር ካብቶም ትሪኦ ከባቢኻ ድዩ ካብ ሰባት ብዝገልፅዎ ድዩ ቀሊል ነገር ኣይኮነን ምክንያቱ ምፅዋር ምፍቅቃር ብዙሕ ነገር ዝሓትት ብዙሕ ሳክሪፋይ ዝሓትት ህይወት እዩ ተጨቂንካ ምንባር ከኣኒ ቀሊል ማለት ሓራ ኢሉ ክቕበሎ ዝኽእል ሰብ የለን እዚታት ካስ ክፍታታት ኣለኪ እዚ ቅድሚ ምኻድኪ ትረዳደውሉ ኣለክም ሰፍቃሪኸ ማለት ሲ ልብኺ ክዓግበሉ ኣለዎ ሓሳብ ሓንጎል ክፈራረቕ የብሉን እንደገና ከኣኒ ብዘይብኡ ምንባርስ ንዓይሲ በቃ ፀሓይ ዘይምብራቕ እዩ ኢልክለኽ ብፅሑፍኪ ኣነ ከም ጓል ኣንስተይቲ መጠን ክመኽረኪ ዝደሊ ብዘይብኡ ዝነበር ኩሉ እዋናት ነይሩ እዩ ኣብ ሂወትኪ ጓል ክንደይ ዓመት ይኽንደዒ ግን ንኣፍቃሪኽስ ቅድሚ 5 ዓመት መፂና ኢኽልኪ 5-6 ዓመት ትፈልጥ እየ ትኾኒ ብዚ ኣፍቃሪኽ ዝነበር ኩሉ እዋት ነይሩ እዩ ኦብቪየስሊ ከምኡ ክኸውን እዩ ከምኡ ክትነብሪ ኢኺ ከምቲ ቅድሚ ሕጂ ዝነበርክዮ ፀገም ዘለዎ ኣይኮንክን ዝብለክ ዘለኹ ሂወት መስሪትካ ኣብ መዕለቢኡ ከየብፃሕካ ክትፈላለ ከለካ ፅቡቕ ነገር ኣይኮነን ግን ንስኺ ስፔሻሊ ከም ጓል ኣንስተይቲ መጠን ኣብ ርእስኽ ክትኣምንለኪ ፅግዕተኛ ናይ ሰብኣይ ክትኮኒ የብልክን ይሃሉ ኣይሃሉ ሂወት ክትመርሕ ምዃንክ ኦብቪየስሊ ዝጎድለኪ ነገር ኣሎ ብዓብዪ ፍቅሪ ክጎድለኪ ካብ ፍቃሪኽ ብምፍላይኪ ግን ክትነብሪ ምዃንኪ ብገዛእ ርእስኺ ከም ሰብ ከም ራሄል ርእስኺ ኢልክ ክትነብሪ ከም ትኽእሊ ክትእምን የለክን ርእስኺ ዋላ እውን ምስኡ ዋላ ንበሪ ኢንዲፐንደንት ኮይንክ ክትነብርለክ ንስኺ ዋላ ምስ ኣፍቃሪኽ ከለኽ ማለት እዩ ዋላ እውን ንዕኡ ከምኡ እዩ ዝጥዕሞ ምክንያቱ እንድሕር ርእስኺ ትኽእሊ ሓሳብናትክ ተመንጭዊ ብሓሳብክ ትኸዲ ሰብቲ ኮይንኪ ንዕኡን ኣብ ሂወቱ ተዘይሓጊዝክዮ ኣይትጎድዮን ኢኽ ኩሉ ግዜ ማለት እዩ ኣብ ሂወት ከኣኒ ኩሉ ግዜ ሰላም ዘለዎ ሂወት ትነብር ማለት ኣይኮነን ምስ ኣፍቃሪኺ ብሰላም ክትነብሪ ኣነ ብዙሕ ይምነየልኪ ግን ኣብ ሂወት ፀገማት ከጋጥም ይኽእል እዩ ሂወት ከም ዝሓሰብካ ዘይክኸውን ይኽእል እዩ ግን ነዚ ክትምክቶ ወይ ክትወፅኦ እንተኮይንካ ኣብ ርእስኺ ክትኣምኒ ክትክእልለኪ ማለት ፍቅሪ ኣይኖ ፍቅሪ ክጎድለካ ከሎ ከቢድ እዩ ወይ ፍቅሪ ክትከስር ከላ ከቢድ እዩ ግን ኣደአን ደዶ በቃ ኣብቲ መወዳእታ ስኽስ ሂወት ክናትክ ምዃና ባዕልክ ክትመርሕያ ትኽእል ምዃንክ ርእስኺ ክትእምኒ ክትክእልለኪ ፕሊዝ ሓደራ ክብለክ ፈቱ እዚኣ ሓሳብያ ብዝኽውድኤ ሆፕፉሊ ክጠቕመኪ ወይ ድማኒ ከም ሓሳብ ኮንሲደር ክትገብርዮ ይፈቱ ኣብ ሂወትክ ከኣኒ ዓወት ኣሳልጦ ይምንየልኪ ቴንክ ዩ ምኽሪ መዘና እዚ መደብ እዚ ኣብ መዓልታዊ ሂወት መንእሰያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ ምኽሪ መዘና ዝኸበርኩም ተኸታተልቲ መደብ መንእሰያት ኣብ መደብና ንዘለኩም ሕቶ ይኹን ርእይቶ ወይ እውን ክትሳተፉ ምስ ትደልዩ ብኢሜይልና radioeranat@gmail.com ወይ ድማ ብቁጽሪ ቴሌፎንና 0049 71 61 50 77 624 ክትውከሱና ብኽብሪ ንዕድመኩም ንሎሚ ዝበልናዮ መደባት ከም ዝተኸታተልኩም እዩ ነይሩ ዓጊብኩም ክትኮኑ ተስፋ እናገበርና مسترفو مدوات ريدي إرنان حدقكم كساب زمت حمص سلام قنا إذاعة إرنا الدولية صوت أريتري مستقل ريدي إرنا ناتا دمسي إرتراويان